ተሰሊፎም እዮም ከድሕኑ ንዓኺ። ኣቲ ጅግና መሬት ባሕሪ ዝቕናትኪ ወሊድኪ ጀጋኑ እዮም ደቂኺ ተሰሊፎም እዮም ከድሕኑ ንዓኺ። ኣረግልዕ ሳላ ዝተታሕለ፣ ናብ ዓረርብ ሳላ ዝጸዓረ፣ ጸሓይ እምበል ሳላ ዝጸወረ፣ ኣብ ዓመት ሳላ ዝዓስከረ፣ ወርቂ ኮይኑ፣ ወርቂ ኮይኑ፣ መጋር ሓዊ ዝሓለፈ ተፈተነ ብኹሉ ገጹ ዝደልደለ ዓረ መንነቱ ዘመስከረ። ኣንቲ ሓላል መሬት፣ ነዳይት ናጽነት፣ ዘበን ተመሊሱ። ኣነ ገና ጓል 13 ዓመት ከለኹ፣ ማለት ተማሃሪት ሻምናይ ክፍሊ ከለኹ፣ ኣደይ ሞይታ ማለት እዩ። በዚ ከይተሰናበድኩ፣ ኣብ ትምህርተይ እውን ከይተሰናኸልኩ፣ ጎኒ ጎኑ ስድራና ኣለኹ። ነዚ ናይ ትምህርቲ ጉዕዞይ ብዓወት፣ ብብሉጽ ነጥቢ ክዛዝሞ ምኽኣለይ ኣዝየ ሕጉስቲ ማለት እዩ። ኣብ ወጻኢ ዘለዉ ኤርትራውያን ምሁራት፣ ኣካደሚሽያንስ፣ እቲ ናይ ፕሮፌሰራት ኣብ ዓበይቲ ዩኒቨርሲታት ዝምህሩ ንምስሓብ ከ፣ ምናልባት ኣብዚ ናይ ክረምቲ ናይ ገለ ትገብርዎ ፕሮግራማታት ተኣታቲኹም ነይርኩም? እወ፣ እወ። ጥበበኛ ፍረ ናይ ትምህርቲ፣ ጠዋፍ እዮም፣ ጠዋፍ ናይ መብራህቲ። ዘይጥበብ ኩሉ ምንጸልመተ፣ ወዲ ኣዳም ዓይኑ መዓመተ። And technology. ኩሉ ግዜ ሓደ ትምህርቲ ክትጅምር ከለኻ፣ ዝኾነ ትምህርቲ ክትጅምር ትኽእል እንዲኻ፣ ግን ብቕዓቱ ክረጋገጽ ክኽእል ኣለዎ። ብዓለም ደረጃ ተቐባልነት ክረክብ ኣለዎ። እዚ እቲ ቀንዲ ነገር ክግበር ዝግብኦ ማለት እዩ። ሕጂ ነዚ ንምግባር እንታይ ዝብል፣ እንታይ ሽሙ ካብ ኣስመራ ዩኒቨርሲቲ እውን ሒዝናዮ ዝመጻና ኣምር ዝነበረና internal and external linkage partnership። እተን ትካላት ላዕለዎት ትምህርትናሲ ምስ ኣብ ውሽጢ ዓዲ ዝርከብን ምስ ኣብ ደገ ዝርከባ ትካላት ላዕለዎት ትምህርትን ጽቡቕ ዝምድና ክህልወን ኣለዎ ኢና ንብል። መሻርኽቲ ዝኾና ትካላት ማለት እዩ። እወ፣ መሻርኽቲ ዝኾና ትካላት። ንኣብነት ኮሌጅ ሕርሻ እንተ ደኣ ኢልና፣ ኣብ ሃገር ምስ ሚኒስትሪ ሕርሻ ጽቡቕ ዝምድና እዩ ዘለዎ። እንታይ ዓይነት ካሪክሉም ክገብር ኣለዎ፣ እንታይ ዓይነት ምርምር ከካይድ ኣለዎ፣ እንታይ ዓይነት ምሩቓት እዩ ዝደሊ ሚኒስትሪ ሕርሻ፣ ንሃገርና፣ ምስቲ ሃገርና ዝኸይድ ሕርሻ ብኸመይ መገዲ ይሰማምዑ፣ እዚ ኩሉ ኮፍ ኢሎም ይዝትይሉ ማለት እዩ። ኣብዚ ዝቐጸልኩ ዘይኮነ፣ ኣብ ዝቕጽል እውን ኣብ ትምህርቲ ቀጺሉ ብኸምኡ ክምረቕ ድማ ኣብ ቀጻልነት ድማ ስምዒት ኣለኒ። ስለዚ እንዳተምሃረ፣ እንዳሰርሐ፣ እንዳገልገለ ክነብር እዩ ኣነ ስምዒተይ። ናይ ብሓቂ ድማ ሓጒሰ። ናይ ብሓቂ ሕጉስቲ እየ። ካብ ኮሌጅ ምሉእ ዝበለጸ ነጥቢ 3.9 ሒዙ ብምምራቑ ንዕድመን ንጥዕናን ይግበረሉ። ሓንቲ ኣብዚ ናይ ላዕለዋይ ትምህርቲ ብፍላይ ግን ብሓፈሻ ኣብ ትምህርቲ ሲ፣ ተሳታፍነት ናይ ደቂ ኣንስትዮ ሕጂ ንስኻስ ካብ ነዊሕ ካብ ሰብዓታት ሰማንያታት፣ ዝተፈላለዩ ደረጃታት ናይ ሚኒስትሪ ትምህርቲ ዳታ እውን ኣለካ፣ ኣስፊርካ ኣለካ ኣብዚ። ሕጂ ኣብ ከመይ ደረጃ ይርከብ? ያው ክቱር ናይ ነዳዲ ጸጋ። እወ፣ እሞ ሕጂ ናይ ኢራን ከኣሲ ከምኡ ዶ ይኸውን? I don't know፣ እንድዒ ኣይፈልጥን። No, no። ኢራን ፍሉይ እዩ። It's a different situation። ኣብቲ ናይ ግዜ ሻህ ነበረ፣ ሕጂ ቁጽሪ ናይ ደቂ ኣንስትዮ ተሳታፍነት ብጣዕሚ ትሑት እዩ ነይሩ። ኦኬ። ኣብዚ ሕጂ ግዜ ግን፣ ላዕለዋይ ደረጃ ዝፈርያ ዘለዋ እቲ ዩኒቨርሲታት ሲ፣ ዳርጋ 55 ካብ ሚእቲ፣ 60 ካብ ሚእቲ ተወዳደርቲ ከዓ ኣብ ዝለዓለ ደረጃ ሚኒስትሪታት ገለ ዝበፅሓ እውን፣ ትካላት ዝመርሓ ኳሊቲ ስታይ ዘለዎ እዩ እቲ ናይ ኢራን። ከምዚ ናይ ሊብያስ ኣይኮነን። ጽቡቅ ሰሪሖም ኣለዉ ማለት እዩ። ናይ ሊብያ ግን ክቱር ጸጋ ናይ ነዳዲ ስለ ዝነበረ ናይ ገዛኻ፣ ናይ መመርዓዊኻ፣ ናይ ገለ ብዙሕ እዩ። ቁጽሪ ተምሃሮ ኣብ 91 92 ዝነበረ ኣብ ኤርትራ 27,627 እዩ። ኣብ 2019 2020 ከዓ ናብ 86,000፣ 87,000 ገጹ ደይቡ። እዚ ከዓ ዳርጋ ብ215% ዓብዩ ኣሎ ማለት እዩ። ስለዚ እቲ ጠለብ ዲማንድ ሲ እናሰፍሐ ከይዳ ኣሎ። እታ ዩኒቨርሲቲ ኣስመራ ግን ክትሕዞ ትኽእል ካፓሲቲ ናታ ውሱን እዩ። ካብ 1,000፣ 1,200 ላዕሊ ክትሕዝ ኣይትኽእልን እያ። ስለዚ ሓደ ካብቲ ደራኺ ስታይስ እሱ እዩ ነይሩ ማለት እዩ። ካልእ ከም ኣሓዝ ምናልባት ኣብቲ ውሳኔ ናይቲ ኮሌጃት፣ ናይ ላዕለዋይ ትምህርቲ ኮሌጃት ምምስራት ሲ ስለምንታይ ካብ ኣስመራ ወፃኢ፣ ኣብ ኣስመራ ጥራሕ ዘይኮነስ ናብ ኩሉ ፋሕ ከተብሎ፣ ናብ ኩሉ ኩርናዓት ናይ ኤርትራ ብተዛማዲ ማለት እየ እምበር፣ ገሊኡ ዞባታት እውን ላዕለዋይ ትምህርቲ ዘይብሉ ኣሎ እንድዩ፣ ከም ዞባ ደቡባዊ ቀይሕ ባሕሪ ንኣብነት። እወ፣ ሕጂ እንታይ እዩ፣ ላዕለዋይ ትምህርቲ ሲ ውሳኔ ተወስደ ብመንግስቲ ኤርትራ ሽዑ ዲሰንትራላይዝድ ክኸውን ኣለዎ፣ ኣብ ሓደ ቦታ ክኸውን የብሉን። ዕድል ናይ ላዕለዋይ ትምህርቲ ከዓ ዝሰፍሓሉ መገዲ ክረአ ኣለዎ እዩ ተባሂሉ። ሕጂ እዘን ኮሌጃትና ክድኮና ከለዋ ኣብቲ ዘዝምልከተን ኣብቲ ኣፕሮፕሪየት ወይ ከዓ ይበቅዕ እዩ ዝተባህለ ቦታ እየን ተደኩነን። ንኣብነት ኮሌጅ ኦፍ ማሪን ሳይንስ ዝበሃል ነይሩና ኣብ ባፅዕ ክኸውን ስለ ዝነበሮ፣ ምክንያቱ ናይ ማሪን ሳይንስ ትምህርቲ ኣብ ባፅዕ ስለ ዝኾነ ገምገም ቀይሕ ባሕሪ ክኸውን ኣለዎ። Exactly። ኮሌጅ ኦፍ ኣግሪካልቸር ዝበሃል ነይሩና፣ እቲ ዝበዝሐ ናብ ዞባ ጋሽ ባርካ ገፁ ዝኸይድ ስለ ዝኾነ፣ እዚ ኩሉ ጀራዲን ናይ በዓል ዞባ ዓንሰባ ከዓ እንተ ርኢኻዮ፣ ኣቐድም ኣቢላ ከዓ ሓንቲ ንእሽተይ ቤት ትምህርቲ ናይ ሓመልማሎ ትበሃል ናይ ሰርቲፊኬት ፕሮግራም ናይ ሕርሻ ስለ ዝነበረት ናብ ከረን ሓመልማሎ ከም ተገይሩ ማለት እዩ። እወ፣ ውፅእ ኢላ ካብ ከረን 10 ገለ ኪሎ ሜትር ዶ ትኸውን ሓቂ? 25 ኪሎ ሜትር ገለ ኣቢላ ትኸውን እያ። እዚኣ ሕጂ ብቲ ደንደስ ናይ ሩባ ዓንሰባስ ብኡ ቢሉ እዩ ዝውሕዝ። Exactly፣ ኣብ ገምገም ሩባ ዓንሰባ እያ ዘላ ማለት እዩ። ኮሌጅ ኦፍ ኣርትስ ኤንድ ሶሻል ሳይንስስ እንድሕር ርኢኻዮ፣ ታሪክ፣ ኣንትሮፖሎጂ፣ ስነ ሰብ ንብሎ ገለመታት መፅናዕቲ ስለ ዘካትት፣ ንሱ ከዓ እቲ ቀንዲ ወይ ከዓ እቲ ዝሓሸ ቦትኡ ኣብ ዓዲ ቀይሕ እዩ። ምክንያቱ ናይ በዓል ገለው ከለው፣ ናይ በዓል መጠራ፣ ናይ ካልእ ጥንታዊ ቅርስታት፣ ታሪካዊ ስለ ዘለዎ ኣብኡ ክኸውን ኣለዎ። ሕጂ እተን ኮሌጃት ሲ ሓደ ዲሴንትራላይዝድ ክኾና ኣለወን፣ ካልኣይ ከዓ ኣብቲ ዝግበአን ቦታ ማለት ሲ ኣብቲ ዝበቕዓሉ ቦታ ክድኮና ኣለወን ተባሂሉ ስለ ዝተወሰነ ብኡ እየን ናብ ዝተፈላለዩ ቦታታት ሓይለን ማለት እዩ። እሞ ሕጂ ብዛዕባ እቲ ብቕዓት ናይቲ ዝወሃብ ዓይነት ማለት ሲ ኳሊቲ ናይቲ ደረጃ ናይቲ ትምህርቲ ኸ፣ ዩኒቨርሲቲ ኣስመራ ኣፍሪሶማ በቃ እቲ ኳሊቲ ተጀሊሑ ገለ ዝበሃል ኣሎ እንድዩ። ብጭቡጥ ብተመክሮኻ ነዚ ዕዮ እዚ ከዓ ስለ ዝመራሕካዮን ልዕሊ 10 ገለ 11 ዓመት ዝኣክልሲ ስቲር ክትገብሮ ከተማእዝኖ ዝፀናሕካ ላዕለዋይ ኣካል ናይቲ ላዕለዋይ ትምህርቲ ቦርድ ስለ ዝኾንካስ፣ እቲ ኳሊቲ ናይቲ ትምህርቲ ብቕዓቱ ብኸመይ ትግምግሞ? ቅድምን ድሕርን? ፅቡቅ። ኣብ እንታይ መስለካ፣ ሓደ ትካል ላዕለዋይ ትምህርቲ ነይሩካ ናብ ሸውዓተ ፋሕ ክትብል ከለካ፣ እቲ ዘለካ ሪሶርስስ ወይ ከዓ ዘለካ ፀጋታት ናብ ኩሉ ፋሕ ከም ዝብል ፍሉጥ እዩ። ሕጂ እዚ ንግዚኡ ፀገማት ክፈጥረልካ ባህርያዊ እዩ። ምክንያቱ መማህራን ይውሕዱካ፣ መሳለጥያታት ትምህርቲ ይውሕደካ፣ መፅሓፍቲ ይውሕደካ፣ ካልእ ካልእ ይውሕድ ማለት እዩ። ሕጂ እተን ኮሌጃትና ክጅምራ ከለዋ ገና እግሪ ተኽሊ ከለዋ ብዙሕ ፀገማት ነይርወን። ዳሕራይ ግን ብድሆታት ብዙሕ እዩ ነይሩ። እወ፣ ብድሆታት ብጣዕሚ ብዙሕ እዩ ነይሩ። ኩሉ ኣብተን ኮሌጃት፣ ኣብ ኣስመራ ዩኒቨርሲቲ ይኹን ኣብተን ኮሌጃት እውን ዳሕራይ ተሳተፈ ሰብ፣ መማህራን ይኹኑ ናይ ምምሕዳር ሰራሕተኛታት፣ ዋላ ተምሃሮ እውን ከይተረፈ ግን ብዝገበርዎ ፃዕርታት እዘን ኮሌጃት እዚአን ኣብ ሓፂር ግዜ ናብቲ ዝሓሸ ደረጃ ከም ዝበፅሓ እዩ ተገይሩ ማለት እዩ። ኢንፋክት ኣብ ሓፂር ግዜ ብቕዓት ትምህርተን ተረጋጊፁ ናይ ማስተርስ ደረጃ ወይ ከዓ ናይ ድሕረ ምረቓ ትምህርቲ ከም ዝጅምራ ተገይሩ ኣብ ውሱናት፣ ዳሕራይ እንዳስፋሕናዮ ከይድና ማለት እዩ። ብጣዕሚ ናብ ዝለዓለ ደረጃ በፂሐን። ሕጂ ኣብዚ ንኽተሎ እንታይ እዩ? ኩሉ ግዜ ሓደ ትምህርቲ ክትጅምር ከለካ፣ ዝኾነ ትምህርቲ ክትጅምር ትኽእል እንዲኻ፣ ግን ብቕዓቱ ክረጋገፅ ክኽእል ኣለዎ። ብዓለም ደረጃ ተቐባልነት ክረክብ ኣለዎ። እዚ እቲ ቀንዲ ነገር ክግበር ዝግብኦ ማለት እዩ። ሕጂ ነዚ ንምግባር እንታይ ዝብል ታሽሙ ካብ ኣስመራ ዩኒቨርሲቲ እውን ሒዝናዮ ዝመፃና ኣምር ዝነበረና internal and external linkage partnership። እተን ትካላት ላዕለዎት ትምህርትና ሲ ምስ ኣብ ውሽጢ ዓዲ ዝርከብን ምስ ኣብ ደገ ዝርከባ ትካላት ላዕለዎት ትምህርትን ፅቡቕ ዝምድና ክህልወን ኣለዎ ኢና ንብል። መሻርክቲ ዝኾና ትካላት ማለት እዩ። እወ፣ መሻርክቲ ዝኾና ትካላት። ንኣብነት ኮሌጅ ሕርሻ እንተ ደኣ ኢልና ኣብ ሃገር ምስ ሚኒስትሪ ሕርሻ ጥቡቕ ዝምድና እዩ ዘለዎ። እንታይ ዓይነት ካሪክሉም ክገብር ኣለዎ፣ እንታይ ዓይነት ምርምር ከካይድ ኣለዎ፣ እንታይ ዓይነት ምሩቓት እዩ ዝደሊ ሚኒስትሪ ሕርሻ፣ ንሃገርና ምስቲ ሃገርና ዝኸይድ ሕርሻ ብኸመይ መገዲ ይሰማምዑ፣ እዚ ኩሉ ኮፍ ኢሎም ይዝትይሉ ማለት እዩ። And Technology. May I now present the higher performing diploma graduates in automotive technology to you by calling their names for the official conferral of their diploma. Thank you. Esrom Mikaele Habtezion, distinction. Jonathan Yacob Yohannes, distinction. Diploma graduates this year of automotive technology, please stand up. You are now declared as a diploma graduates in automotive technology. Thank you. Please be seated. Diploma graduates. ኣባላት ኮሌጅ ሕርሻን ኣባላት ሚኒስትሪ ሕርሻን። እቲ ኤክስተርናል ወይ ከዓ ናይ ደገ መሻርክቲ ንብሎ ከዓ ኤክስተርናል ሊንኬጅ ፓርትነርሽፕ፣ ኮሌጅ ሕርሻ እንታይ ዓይነት ካሪክሉም እዩ ኣብ ካልእ ሃገራት ዝካየድ? እዚ ንምህሮ ዘለና ትምህርቲ ተቐባልነት ኣለዎ ድዩ? ተምሃሮና ዳሕራይ ናብ ካልእ ቦታ ምስ እንሰዶም ወይስ ተቐባልነት የብሉን? ኳሊቲ ብኸመይ ይግምገም ኢልና ካብኣቶም ቀዳማይ ነገር መማህራን ነምፅእ። ኣብ ካሪክሉም ክስራሕ ከሎ ወይ ከዓ ስርዓተ ትምህርቲ ዲዛይን ክኸውን ከሎ ይሕግዙና። ብድሕሪኡ እውን መፂኦም ከም ሓገዝቲ ኮይኖም መምሃራን ኮይኖም ይመፁና። ብድሕሪ እዚ እቶም ተምሃሮና ናይ ድሕረ ምረቓ ትምህርቲ ናብዘን መሻርክቲ ሃገራት ክንሰዶም ከለና ፀገም ኣይረኽቡን። እቲ ዝወሃብ ትምህርቲ ከዓ ብቕዓቱ ዝተረጋገፀ ይኸውን ማለት እዩ። ሕጂ እዚ ከነረጋግፆ ዝኸኣልና ባይዘወይ ኣብ ዝሓለፈ ዓመታት ሲ ብዙሕ ዓመታት ብዙሓት ተምሃሮ ናብ ቻይና፣ ናብ ጃፓን፣ ናብ ደቡብ ኣፍሪካ፣ ኮታ ዳርጋ ናብ ሙሉእ ዓለም ዋላ ናብ ኣሜሪካ ከይተረፈ ዝሰደድናዮም ምሁራትና ኣለዉ። ኣብ ዝኾነ ቦታ ከይዶም ክሳብ ሕጂ ሰኒፎም ወይ ሓሚቖም ተመሊሶም ዝበሃሉ ተምሃሮ ኣይረኸብናን ኣለና። ኣብ ዝኸድዎ እቲ ኤርትራዊ ኒሕን ሓቦን እውን ምስኡ ተሓዊሱ ማለት እዩ። ብጣዕሚ ዕዉታት ኮይኖም እዮም ዝወፁ ዘለዉ ማለት እዩ። ልክዕ። ኣነ እውን ኣብዚ ኣሜሪካ ካብ ዘጋጠሙኒ በቲ ናይ ኤርትራ ላዕለዋይ ትምህርቲ መፂኦም ባችለርስ ሒዞም ገለ ኣብዚ ዕዉታት እዮም። ክሳዕ ማስተርስ፣ PhD ገለ ዘፅንዑ፣ ካብኡ ንላዕሊ እውን ኣብ ዓበይቲ ኩባንያታት ዝሰርሑ ብዙሕ ግዜ እዮም ዘጋጥሙኒ። ስለዚ እቲ ግድነት እቲ ኳሊቲስ ዓይነት ብቕዓት ናይቲ ትምህርቲ ምስክርነት እዩ። እቲ ናታትኩም ፃዕርስ ውፅኢት ናቱ እዩ ክትብል ትኽእል ኢኻ። ሕጂ ከም ኣብነት ምናልባት ኣብ ሓንቲ ካብተን ዑደት ክትገብር ከለኻ በብግዚኡ ተቕርበልና ዝነበርካ ብዛዕባ እዞም ናይ ዩናይትድ ኣረብ ኤምሬትስ ሓደ ግዜ ስኮላርሽፕ ኦፈር ገይሮምልኩም ነይሮም እሞ ብዛዕባ እስኪ ካፍለና። እወ፣ ሕጂ ዩናይትድ ኣረብ መጀመርያ ዝነበረ እንድሓር። እወ፣ ሕጂ ዩናይትድ ኣረብ ኤምሬትስ ብዙሓት ተምሃሮና ከምህሩልና ጀሚሮም ነይሮም እንድዮም። ሕጂ እኳ ዝቕፅል ዘሎ ኣይመስለንን። ኣብኡ ስለ ዘለኹ ብዙሕ ኣፍልጦ እውን የብለይን። ኣብቲ ተምሃሮ ዝወስዱልና ዝነበሩ ግዜ ግን መጀመርያ ፈተና ይህብዎም። እቲ ፈተና ምስ ሃብዎም እንደገና መፂኦም ከዓ ኢንተርቪው የግብርዎም። ሕጂ መጀመርያ ዓመት መፂኦም ኢንተርቪው ምስ ኣግበርዎም እቶም ተምሃሮ ብኢንጂነሪንግ and ብኮምፒውተር ሳይንስ እዮም ተምሃሮ ዝወስዱ ነይሮም። እዞም ብኢንጂነሪንግ ይኹን ብኮምፒውተር ሳይንስ ዝምረፁ ዝነበሩ ተምሃሮ ዝለዓለ ነጥቢ ዝነበሮም ማለት እዩ። እቲ ዝሃብዎም ፈተናታት ብልዑል ነጥቢ ሓሊፎም ኣብቲ ኢንተርቪው ከዓ ብጣዕሚ ስለ ዘሐጎስዎም ኣብ ዓመት ክንድዚ ተምሃሮ ክንወስድ ኢና ዝብሉና ዝነበሩ ዕፅፊ ገይሮም ክወስድዎም ጀሚሮም ማለት እዩ። ሕጂ ኣብ ዓመት ብዙሓት ተምሃሮ እዮም ዕድል ናይ ማስተርስ ማህደረ ትምህርቲ። ማህደረ ትምህርቲ ዝህቡልና ነይሮም ብማስተርስ ደረጃ ወይ ከዓ ብናይ ማስተሬት ደረጃ። ኣንፎርቹኔትሊ ግን እቶም ተምሃሮ ዳሕራይ እንታይ እዮም ዝኾኑ? ኣዝዮም ብሉፃት ከዓ ስለ ዝኾኑ ወይ ኣብኡ የትርፍዎም ንዓቶም ወይ ከዓ ንኣሜሪካ ትምህርቲ ክንቅፅል ኢና ኢሎም ይኸዱ። ሕጂ ዝምለሱ ዝነበሩ ኣዝዮም ውሑዳት እዮም ነይሮም። ኣብኡ ቁሩብ ቅሬታታት ነይሩና። እንተዘይኮይኑ ግን ብጣዕሚ ብሉፃት ተምሃሮ ኮይኖም ካብ ብፆቶም ዝበለፁ ኮይኖም ዋላ ኣብቲ ዩናይትድ ኣረብ ኤሚሬትስ ከም መምሃራን ዝተረፉ ተምሃሮ እውን ኣለውና ክሳዕ ሕጂ። ዝገርመካ ፕሮግራም ይቕፅል ኣሎ ድዩ ኣይቅፅልን ኣብኡ እውን ስለ ዘየለኹ ብዙሕ ኣፍልጦ የብለይን። ብተመሳሳሊ ኣብ ካልኦት ሃገራት ከም በዓል ቻይና፣ ሩስያ እውን ብዝተወሰነ ደረጃ ማህደረ ትምህርቲ ትህብ ነይራ መስለኒ። እወ ኣሎ። ናይ ራሻ ክሳዕ ሕጂ ዝኸዱ ተምሃሮ ኣለውና። ናብ ቻይና ዝኸዱ ኣለውና ብማስተርስን ብPhD ደረጃን። ናብ ፊንላንድ ንሰድድ ነርና። ኮታ ኣብ ብዙሕ ክፋላት ዓለም ብዙሓት ተምሃሮ ኢና ሰዲድና። ብሉፅ ውፅኢት ኣምፂኦም ከዓ ተመሪቖም ዝተመልሱ ውሑዳት ኣይኮኑን። ተወዳደርቲ ንክኾኑ ዘኽእሎም ብቑዕ ናይ ባችለርስ ድሕረ ባይታስ ኣስኒቕኩም ኢኹም ትልእክዎም ነርኩም ማለት እዩ። ከምኡ ንብል ንሕና እውን ማለት እዩ። እወ፣ እቲ ትምህርቲ ሲ ዋላ እኳ ኣዝዩ ብሉፅ እዩ እንተዘይብልና፣ ብዙሕ ንንየተሉ እኳ እንተዘይኮነ ሲ ተወዳዳሪ እዩ ነይሩ ምስቲ ኣብ ካልእ ዓለም ዝወሃብ። ሕጂ ኣነ ክሪኦ ከለኹ ሲ ኣብ ዓዲ እንግሊዝ ኣብ ካልእ ቦታ ከድካ ማስተርስ ብ9 ወርሒ እዮም ዝወስድዎ ዘለዉ። ንሕና ግን ተምሃሮና ንማስተርስ ከነምህሮም ከለና 2 ዓመት እሞ ከዓ ብጣዕሚ ፅዑቕ ዝኾነ ትምህርትን ፅዑቕ ዝኾነ ናይ ሪሰርች ፕሮግራማትን ኢና ንህቦም ነርና። ሕጂ ሲ ክትሪኦ ከለኻስ ካብቲ ኣብ ካልእ ዓለም ዝወሃብ ትምህርቲ ሲ ዋላ ካብኡ ይበልፅ እንተዘይተባሃለ ሲ ተወዳዳራይ እዩ። ንሱ ከዓ ኣብ ዝኸድዎ ቦታ ከይዶም ከዕውቶም ክኢሉ። ብተወሳኺ እቲ ኩሉ ግዜ ንብሎ ኒሕ ሓቦን ናይ ኤርትራውነት ከዓ ኣሎ እንድዩ። ንሱ ከዓ ዓብዪ ሓገዝ ኣበርኪቱ ዝብል ርእይቶ ኣለኒ። ኦልራይት። ካልእ እቲ ክኢላዊ ክምህር ዝኽእል ዓቕሚ ናይ ዘጋጥመኩም ዝነበረ ብድሆታት እውን ብዝርዝር ክልቲኡ መፅሓፍቲ ስፊርካዮ ኣለኻ። መብዛሕትኡ መምሃራን ካበይ ትረኽብዎም ነርኩም? ንዕኡ ንምፍዋስ ከ እንታይ ኣገባባት ናይ ምምሕያሽ ከተተኣታትዉ ጀሚርኩም? ወይ ካልእ ሪሶርስ ታፕ ክትገብሩ ኣብዚ ካብ ወፃኢ ዘለዉ ኤርትራውያን? ወዘተ። እወ፣ ሕጂ እቲ ቀንዲ ብድሆና ዝነበረ ሕፅረት መምሃራን እንድዩ። ሕፅረት መፅሓፍቲ ይኹን ካልእ መሳለጥያታት ትምህርቲ ብሓገዝ ናይ መንግስቲ፣ ብሓገዝ ናይ ኣብ ደገ ዝነብሩ ኤርትራውያን ዳርጋ ተማሊኡ ክበሃል ይከኣል። ዋላ ከምቲ ዝግባእ እዩ ተማሊኡ ተዘይተባሃለሰ እኹል ነይሩ ክበሃል ይከኣል እዩ። ሕፅረት መምሃራን ግን ኣዝዩ ኣሸጋሪ እዩ ነይሩ። ምክንያቱ ብኩሉ ዓውድታት ትምህርቲ እሞ ከዓ እቲ ትምህርቲ እንዳስፋሕካዮ ክትከይድ ከለካ ብሕልፊ ኣብ ድሕረ ምረቃ ትምህርቲ ወይ ናይ ማስተርስ ፕሮግራም ብዙሓት መምሃራን እዮም ዘድልዩካ። በብዓውዱ ሓደ መምህርሲ ሓንቲ ዓይነት ትምህርቲ እዩ ክምህረልካ ዝኽእል። ከምዚ ኣብ ካልእ ሰለስተ ኣርባዕተ ዓይነት ትምህርቲ ክምህረልካ ዝኽእል መምህር ኣይኮነን። ሕጂ እዚ እንታይ እዩ ነይሩ? መንግስቲ ብዝገብሮ ወፃእታት ካብ ደገ መምሃራን እንዳቆፀርና ህንዳውያን፣ ሱዳናውያን ኢና ነምፅእ ነርና። ነዚ ግን ኣብ ሓፂር ግዜ ክንፍውሶ ኣለና፣ ምክንያቱ ብዙሕ ገንዘብ እዩ ዝውድእ ዘሎ ኢልና ስለ ዝሓሰብናሉ ኣብ ውሽጢ ሓፂር ግዜ ሲ ናህና ናይ ድሕረ ምረቃ ፕሮግራም ብማስተርስ ደረጃ ከፊትና ኣብዘን ኮሌጃትና እንተ ደኣ ምሂርና ኮታ ኣብ 5 6 ዓመት ሲ ከነማልኦ ንኽእል ኢና ዝብል ውጥን ሒዝና ክንሰርሓሉ ጀሚርና ነርና ማለት እዩ። ናይ ብሓቂ ከዓ ብመጠኑ ይኹን ተዓዊትናሉ ኢና። ኣብዘን ኮሌጃትና ናይ ድሕረ ምረቃ ትምህርቲ ጀሚርና ክሳብ 200፣ 300 ዝኾኑ ግራጁዌት ኣሲስታንት ዝነበሩ ወይ ከዓ ቀዳማይ ዲግሪ ዝነበሩ ብማስተርስ ደረጃ ኣምሂርና ኣብተን ኮሌጃትና መምሃራን ከም ዝኾኑ ጌርናዮም ኢና። ሕጂ እዚ እንታይ ማለት እዩ? ብውሕዱ 150፣ 200 መምሃራን ክንቆፅር ዝግባአና ዝነበረ ኣድሒናዮ ኣለና ማለት እዩ። ሕጂ እቲ ውጥን ዝነበረ ነዚ ናይ ድሕረ ምረቃ ፕሮግራም እንዳጠናኸርናዮ ክንከይድ እሞ ኣብ ዝተወሰነ ግዜ መምሃራን ምቁፃር ካብ ደገ ከነቋርፅ እዩ እቲ ዕላማ ነይሩ። ኣይ ሆፕ ከምኡ ይቕፅል ክህሉ ሕጂ ተስፋ ይገብር። ዝተወሰነ ግዜ ግን ሽዑ ዘመረቕናዮም መምሃራን ኣዝዮም ጠቐምትን ሓገዝትን ኮይኖም ኣብተን ኮሌጃት ይምህሩ ኣለዉ ማለት እዩ። ካብ ኣይዎም ብርዕስ መዘዙ በብሓደ ንኹሉ ዝሓዙ። ፈለጥዎ ታሪኽ ናይ ዓበይቲ መሳልኦም ጾሮይ መከሰቲ። ዝስተ መታከት ተጽሪዎ ነቲ ምኽሪ ሓንጎ ከይበልዎ። ጥበበኛ ፍረ ናይ ትምህርቲ ጠዋፍዮም ጠዋፍ ናይ መብራህቲ። ዘይጥበብ ኩሉ ምንጸልመተ ወዲ ኣዳም ዓይኑ መዓመተ። ናይ ስራሕ ሓፃውን ቀጥቅጢ ነቲ ፊደል ናብ ጥበብ ለወጡ። ጸሓፍዎ ጽሒፍኩም ኣጥፍዕዎ በቲ ማዕቢል ነቲ ሽግ ወልዕዎ። ደለኒ ብዓይኒ ወዳይ ዝሕሸኒ ብሓንኮ ዝሪ። ጸሓፍዎ ጽሒፍኩም ኣጥፍዕዎ በቲ ማዕቢል ነቲ ሽግ ወልዕዎ። ረኣይዎ ከብደይ መሳስዕዎ ወርቀ በሮ ነሓስ ናውፅዎ። ረኣይዎ ከብደይ መሳስዕዎ ወርቀ በሮ ነሓስ ናውፅዎ። ከብደይ መሳስዕዎ እቲ ማዕድን ናውፅዎ። ሓቆም እዮም ዝበልዎ ኣብቲ ልብኹም ሓስዎ። ከብደይ መሳስዕዎ እቲ ማዕድን ናውፅዎ። ሓቆም እዮም ዝበልዎ ኣብቲ ልብኹም ሓስዎ። ከብደይ መሳስዕዎ እቲ ማዕድን። ወፃኢ ዘለዉ ኤርትራውያን ምሁራት፣ ኣካደሚሽያንስ፣ ናይ ፕሮፌሰራት ኣብ ዓበይቲ ዩኒቨርሲታት ዝምህሩ ንምስሓብ ከ ምናልባት ኣብዚ ናይ ክረምቲ ናይ ገለ ትገብሮ ፕሮግራማታት ተኣታቲኹም ነይሩ? እወ፣ እወ፣ I'm glad እሳ ዝዘከርካኒ፣ ምክንያቱ ረሳያ እንደ ነይረ ክጠቕሳ ዝግባኣኒ። ሓደ ሜሞራንደም ኦፍ ኣንደርስታንዲንግ ወይ ከዓ ናይ ሓባር መረዳድኢ ሰነድ ተፈራሪምና ነርና ምስዞም ኤርትራውያን ምሁራት ኣብ ኣሜሪካ፣ ኣብ ኤሮፓ ዘለዉ፣ ኣብ ሰሜን ኣሜሪካን ኣብ ኤሮፓን ዘለዉ። ሕጂ እንታይ እዩ፣ ኣብ ዝጥዕሞም ግዜ መፂኦም ክሕግዙና እሞ ንሕና ናይ ኤር ቲኬቶምን መንበሪ ገዛን ክንክእል፣ ዋላ እኳ ደሞዝ ተዘይሃብናዮም ወይ ከዓ እኹል ገንዘብ ተዘይሃብናዮም፣ ነተን ኣብታ ኣብ ኤርትራ ዝፀንሐለን ግዜ ከምታ ንሕና ንወስዳ ዝነበርና ደሞዝ ክወስዱ። ብከምዚ ተረዳዲእና ብዙሓት ኣብዚ ናይ ድሕረ ምረቓ ፕሮግራም ከም በዓል ፕሮፌሰር ጌዴዎን እንዳመፁ ብዙሕ ይሕግዙና ነይሮም። ኣዝዩ ዓብዪ ኣበርክቶ ከዓ ገይሮምልና። ኢንፋክት እቲ ዝሃቡና ሓገዝ ዘይነዓቕ ሓገዝ እዩ። ብሳልኦም ኢና ኢንፋክት ናይ ድሕረ ምረቓ ፕሮግራም ወይ ከዓ ናይ ማስተርስ ፕሮግራም ብፅፉፍ መገዲ ከነካይዶ ክኢልና ማለት እዩ። ስለዚ እዚ እውን ዓብዪ ሓገዝ ካብቶም ኤርትራውያን ምሁራት ኣብ ደገ ዝነብሩ ኤርትራውያን ክንረክብ ክኢልና ነርና ኢና። እተን ዘበጋገስኩምለን ግዜያት ሓፀርቲ ደኣ ኮና እምበር እቲ ግብረ መልስስ እኹል ነይሩ። ደሓን ዶ ነይሩ? ኣዕጊብኩም ዶ? ኣዕጋቢ እዩ ነይሩ። ብሕልፊ ኣብ ክረምቲ፣ ሕጂ እቲ ናይ ድሕረ ምረቓ ፕሮግራም ገሊኡ ኮርስስ ኣብ ክረምቲ ኣረንጅ ንገብረሉ እሞ ኣብ ክረምቲ መፂኦም ዝምህሩልና ዝነበሩ መምሃራን ኣዝዮም ብዙሓት እዮም ነይሮም። ስለዚ ብጣዕሚ ኣዕጋቢ እዩ ነይሩ። ራይት። ናው ብዛዕባ ኦቨርኦል መቸም ዋላ ብዝያዳ እኳ እቲ ንዓኻ ዘገድሰካ ላዕለዋይ ትምህርቲ ተኾነ፣ እቲ ፖሊሲ ናይ ትምህርቲ ኤርትራ፣ ናይ ሚኒስትሪ ትምህርቲ ኣሰራርሓ ኣካይዳ፣ ዝሓለፉ 20ን ገለን ዓመታት ከኣ ናይ ብሓቂ ንኤርትራስ በዳሂ ጽንኩር ግዜ እዩ ነይሩ ክንብል ንኽእል። ምስዚ ኣብ ግምት ኣእቲኻስ እቲ መንግስቲ ኤርትራ ንትምህርቲ ዝስላዓልኩም ዝነበረ ባጀት ከመይ ትሪኦ? ማለትሲ ምስቲ ናይ ኣብ ካልእ ዓውድታት ዝግበር ዝነበረ ወፍሪን ኣብቲ ንትምህርቲ ንምምዕባልን ንምስፋሕን ተካይድዎ ዝነበርኩም ቀጻሊ ጻዕርታት፣ ናይ ባጀት ስታይኩም ብኸመይ ትሽፍንዎ ነርኩም? ሓገዛት ክትረኽቡ ዶ ነርኩም ካብ ኣህጉራውያን ትካላት ወዘተ መሻርክቲ ዝኾና? ብኸመይ ተባላሒትኩም ተካውንዎ ነርኩም ነቲ ውሱን ሪሶርስ ዝወሃበኩም ዝነበረ? እወ፣ ጽቡቅ ሕቶ እንድያ እዚኣ ኤልያስ። ሓደ እንታይ ምስለካ፣ ላዕለዋይ ትምህርቲ ክንብል ከለና ብዙሕ ጸጋታት እዩ ዝሓተካ። ምክንያቱ ሪሰርች ኣሎ፣ ተምሃሮ ወፂኦም ምርምር ከካይዱ መኻይን ይደልዩ፣ ናብ ካልእ ቦታ ይኸዱ፣ ኬሚካላት ሪሰርች ዝሰርሕሉ። ኮታ ብሓፈሽኡ ክንሪኦ ከለና ወፃእታት ናይ ላዕለዋይ ትምህርቲ ኣዝዩ ብዙሕ እዩ። መንግስቲ ከዓ ብሕልፊ ኣብቲ ኣነ ዝነበርኩሉ ግዜታት ዝገብረልና ዝነበረ ሓገዝ ብጣዕሚ ዝምስገን እዩ። ምክንያቱ ኣብዚ መፅሓፍተይ እውን ጠቒሰ ኣለኹ። ኣብ ሓደ እዋን እዘን ኮሌጃትና ዝጀመራሉ ግዜ ብዙሕ ናይ መሳለጥያ ትምህርቲ ይውሕደና ስለ ዝነበረ 20 ሚልዮን ዝኸውን ዶላር ሓገዝ ረኺቡ፣ እቲ 10 ሚልዮን ንፉድ ሴኪሪቲ፣ ንውሕስነት ናይ መግቢ ከውዕሎ ከሎ፣ እቲ 10 ሚልዮን ግን ንላዕለዋይ ትምህርቲ እዩ ሰሊዑልና መንግስቲ። በዚ 10 ሚልዮን እዚ ከዓ ነተን ኩለን ኮሌጃት ዘድልየክን መሳለጥያ ትምህርቲ ኣዝዛ ተባሂለን። ኦፍኮርስ እቲ ተረኺቡ ዝነበረ ሓገዝ ካብ ህንዲ ይመስለኒ፣ ካብኡ ክግዛእ ስለ ዝነበሮ ናብ ህንዲ ከይዱ እቲ ጠለባት። ዝኣኽለን መሳለጥያ ትምህርቲ ኣብቲ ግዜ እቲ ክረኽባ ክኢለን እየን ማለት እዩ። እዚ ዓብዪ ኣበርክቶ እዩ። ብካልእ ደረጃ እንተ ደኣ ርኢኻዮ፣ ደሞዝ ናይ መምሃራን ኣብ ላዕለዋይ ደረጃ ካብ መዓስ ምዃኑ ኤግዛክትሊ ኣይዝክሮን እምበር፣ ካብ ኩሉ ኣብ ኤርትራ ዘሎ ሰራሕተኛ ናይ መንግስቲ ዝለዓለ ደሞዝ ዝወስድ ኣብ ዘን ትካላት ላዕለዎት ትምህርትና ዘሎ መምህር እዩ። መንግስቲ ብዝገበረልና ሓገዝ ማለት እዩ። እንተ ደኣ መምሃራን ገገዲፎምና ናብ ካሊእ ይኸዱ ኣለዉ ኢልና ከነእምኖም ስለ ዝፈተና፣ እቲ ደሞዝ ኣዝዩ ተመሓይሹ፣ ዳርጋ ተወዳዳሪ ምስ ናይ ካልእ ዓለማት፣ ምስ ናይ ምዕቡላት ዓለማት እኳ ተዘይተባህለ፣ ምስተን ኣብ ጎረባብትና ዘለዋ ሃገራት ተወዳደረን ኣብ ገሊኡ ምኻ ካብኣተን ንላዕልን ከም ዝኸውን ተገይሩ፣ መምህር ዕጉብ እዩ ነይሩ። ካብ 2014 ጀሚርና ፕሮሞሽን ዝበሃል ወይ ከዓ ደረጃ ዕቤት ኣተኣታቲና ከዓ ኩሉ መምህር በቢ ዓቕሙ፣ በቢ ክእለቱ፣ በቢ ዘበርከቶም ሕግታት ወፂኡ ደረጃ ዕቤት ረኺቡ ደሞዙ ይኹን ካልእ ደረጅኡ ከም ዝዓቢ ከዓ ተገይሩ። እዚ ሕጂ ኩሉ ብመንግስቲ ባጀት እዩ ዝካየድ ነይሩ። ኣብ ሓደ እዋን ንመሳለጥያ ነዚ ናይ ምርምር ተባሂሉ ካብ ሚኒስትሪ ፋይናንስ ኣብ ዓመት ልዕሊ 4 ሚልዮን ናቕፋ ይስልዓልና ነይሩ። እዚ ከዓ ነቲ ናይ ካልኣይ ናይ ድሕሪ ምረቓ ትምህርትና ወይ ከዓ ናይ ማስተርስ ደረጃ ትምህርትና ንምርምር ንክውዕል ብዙሕ ኣበርክቶ ይገብረልና ነይሩ ማለት እዩ። ስለዚ ካብ መንግስቲ ጥራይ ብዙሕ ሓገዝ እዩ ዝርከብ ነይሩ ኣብዞም ትካላት ላዕለዎት ትምህርቲ። ብዘይካቲ ንትምህርትን ንመግቢ መደቀሲ ዝወፅእ ገንዘብ ገዲፍካ ማለት እዩ። ካብዚ ንላዕሊ ከዓ ምስተን መሻርክትና ዝበሃላ ከም ወርልድ ባንክ ድየን ኣፍሪካን ዴቨሎፕመንት ባንክ፣ UNDP ገለ ዝመሰላ እውን ውሱን ሓገዛት ከም ናይ ማህደረ ትምህርቲ፣ ናይ ምልእኣኽ ትምህርቲ ዝመሰለ ነገራት ንኸነውዕሎ እውን ሓገዛት ንረክብ ነርና ኢና ማለት እዩ። ማለት ከም በዓል ቻይና ዝኣመሰላ ሃገራት እንታይ ዓይነት ሓገዛት ተበርክታልኩም ነይረን? ኣብ ኤሮፓ ዘለዋ መሻርክቲ ዝነበራ ሃገራት ብዓለመን ክጥቀሳ ክእላ? ኣብ ኤሮፓ ሕጂ ንኣብነት ከም በዓል ፊንላንድ፣ ጀርመን ብውሱን ዓቐን ኣብቲ ፖስት ግራጁዌት ሜዲካል ኤጁኬሽን እዞም ሓኻይምና ሲ ናብ ስፔሻላይዜሽን ኮርስ ኸይዶም ትምህርቲ ክንህብ ከለና ኣብኡታት ሓገዛት ይገብረልና ነይረን። መንግስቲ ፊንላንድ ምስ ኮሌጅ ኦፍ ኤጁኬሽን ብዝገበርናዮ ስምምዕ ብዙሕ ሓገዛት እዮም ሂቦምና። ኣብ ምርምር ዝውዕል ሓገዛት፣ ኣብ መሳለጥያ ትምህርቲ ዝውዕል ሓገዛት፣ ኣብ ማህደረ ትምህርቲ ንመምሃራን ብዙሕ ሓገዛት ገይሮምልና። መንግስቲ ቻይና ብዓመት ዓመት ካብ 20 ንላዕሊ ተምሃሮ ወይ ከዓ መምሃራን ብማስተርስ ናይ ዶክተሬትን ትምህርቲ ስኮላርሺፕ ክህቡና ፀኒሖም እዮም። ብዘይክኡ እውን ሓደ ዓብዪ ካምፓስ ኣብ ኤሪትሪያ ኢንስቲትዩት ኦፍ ቴክኖሎጂ ዝበሃል ዝነበረ ኣብ ማይ ነፍሒ ሃኒፆም ኣረኪቦምና እዮም ማለት እዩ። ስለዚ ተዘይተጋግየ እቲ ናይ ዓዲ ቀይሕ ኮሌጅ ኦፍ ሄልስ፣ ካስ እንታይ ዝበሃል፣ ሶሻል ሳይንስ ን ኣርትስ፣ ኮሌጅ ኦፍ ኣርትስ ኤንድ ሶሻል ሳይንስስ፣ እወ። ንሱ ብመንግስቲ ቻይና ሓገዝ ነይሩ። ብመንግስቲ ቻይና እዩ ተሰሪሑ፣ ግን ሓገዝ ድዩ ወይስ ልቓሕ ኤግዛክትሊ ኣይፈለጥኩን። እቲ ጣሽሙ መስለኒ። እዚ ናይ ማይ ነፍሒ ተሰሪሑ ዘሎ ግን ብሓገዝ ናይ መንግስቲ ቻይና ተሰርሐ ህንፃ እዩ። ሙሉእ ብሙሉእ። እወ። ዋላ እቲ ህንፃ ብክስታይ ክትሪኦ ከለኻስ ብናይ ስነ ህንፃ ኣርኪቴክቸራሊ ፅቡቅ። ብጣዕሚ ፅቡቅ እዩ። ግርማ ዘለዎ እዩ። ናይ ብሓቂ ዋላ ናይ ዓዲ ቀይሕ እውን ዋላ ሓደ ሓደ ፀገማት ይንበሮ፣ እዚ ናይ ሽቓ ገለመታት እምበር ፅቡቅ ህንፃ እዩ ተሰሪሑ። ስለዚ ፅቡቅ ኮሌጃት እዩ ኮይኑ። ከምዚ ኢልካ ብስድራኻ ተኸቢብካ እቲ ናይ መወዳእታ ዓወትካ ክትርኢ ከለኻ ሓጎስ ናይ መወዳእታ ሓጎሰይ ከዓ መዳርግቲ ኣልቦ የብሉን ማለት እዩ። ብጣዕሚ ሓጎስ ይስማዓኒ ኣሎ ማለት እዩ። ኣነ ገና ጓል 13 ዓመት ከለኹ ማለት ተማሃሪት ሻምናይ ክፍሊ ከለኹ ኣደይ ሞይታ ማለት እዩ። በዚ ከይተሰናበድኩ ኣብ ትምህርተይ እውን ከይተሰናኸልኩ ጎኒ ጎኑ ስድራና ኣለኹ። ነዚ ናይ ትምህርቲ ጉዕዞይ ብዓወት ብብሉፅ ነጥቢ ክዛዝሞ ምኻለይ ኣዝየ ሕጉስቲ ማለት እዩ። And ነዚ ማሲ ብፍላይ ከዓ ናይ ኮሌጅ ትምህርቲ ከዓ ኣዝዩ በዳሂ ነይሩ ማለት እዩ። ምስ ኩሉ ብድሆታት ከዓ ብከምዚ ዓይነት ብሉፅ ነጥቢ ሜዳልያ ክወስድ ምብቅዐይ ኣዝየ ሕጉስቲ ማለት እዩ። ክሳዕ ትኣቱ እኳ ኣይትስምዓካን እያ እታ ስምዒት ማለት እዩ። ከመይ ከም ዝስምዓካ ግን ኣብኡ ክትኣቱ ከለኻ ጀሚሩ እቲ ህዝቢ ከንጨብጭበልካ ከሎ ድዩ ሞራል ክበካ ከሎ ድዩ ገለ ጀሚሩ ገለ ነገር ክስምዓካ ይጅምር ማለት እዩ። ካብ ሻዕ ጀሚራ ማለት እዩ። ካብቲ ናብታ ሆል ዝኣተዋና ላ ደቂቕ ጀሚራ ማለት እዩ። ደን ከምኡ እንዳበለ ከዓ እቲ ፕሮሰሽን ክቕፅል ከሎ ከዓ ዝያዳ ግርማን መቐረት እንዳሃለዎ ይኸይድ ማለት እዩ። ፍስሃ እዩ፣ ሓጎስ እዩ። ፅቡቅ። ብክንደይ ከ ወዲኻ ኣላ? 3.9። መምህር ገብረሚካኤል ዑቕባዝጊ ይበሃል። ኣቡይ እየ። ፅዒሩ ደኺሙ ከምዚ ብልዑል ዓወት ክዕወት ከሎ ልዑል ስምዒት ይስምዓኒ፣ ልዑል ሓጎስ ይስምዓኒ። ኣብዚ ዝቐፀልኩ ዘይኮነ ኣብ ዝቕፅል እውን ኣብ ትምህርቲ ቀፂሉ ብኸምኡ ክምረቕ ድማ ኣብ ቀፃልነት ድማ ትምኒተይ ኣለኒ። ስለዚ እንዳተምሃረ፣ እንዳሰርሐ፣ እንዳገልገለ ክነብር እዩ ኣነ ትምኒተይ። ናይ ብሓቂ ድማ ሓጒሰ። ናይ ብሓቂ ሕጉስቲ እየ። ካብ ኮሌጅ ምሉእ እቲ ዝበለጸ ነጥቢ 3.9 ሒዙ ብምምራቑ ንዕድመን ንጥዕናን ይግበረሉ። ናትና ናይቶም ተምሃሮ ፍረ ጻዕርና፣ ነጽንዖ ዝነበርና ካይደቀስና ማለት እዩ። መሊስና ናይ ወለድና ማለት እዩ። ወለድና ካብታ ብንእሽተይና ጀሚሮም ክሳብ እታ ዝዓበናላ ማለት እዩ። ብኩሉ ወገናት ከይተፈለዩ ቀጺልና እቲ ህዝብና ማለት እዩ። ህዝቢ ኩሉ ንትምህርቲ ከመይ ይደፍአሉ ወይ ከዓ ናብቲ ትምህርቲ ከመይ የተባብዐና ማለት እዩ። ኣብ መወዳእታ ከዓ መንግስትና ማለት እዩ። መንግስትና ከዓ ነቲ ናይ ትምህርቲ ዕድላት ማለት እዩ። ብነፃ ትምህርቲ ዘምህረና ዘሎ ኣካል ናይ ማሕበራዊ ፍትሒ ብምቑፃር ንትምህርቲ ኩሉ ሰብ ወይ ከዓ ኩሉ ዜጋ ክመሃር ኣለዎ ዝብል ቴማ ብምሓዝ ዘምህረና ዘሎ ንሱ ፍርኡ ዝረኽብሉ ወይ ከዓ እቲ ዝኮስኮስናዮ ንዓዝደሉ መዓልቲ እዩ ንዓይ ማለት እዩ። ኣነ ሽም ሃብተ ገብርኤል ኣፈወርቂ እበሃል፣ ንሴም ኣቡኤ። ካብ መጠን ንላዕሊ ሓጎስ ይስምዓኒ። ቁጽሪ የብሉን ሓጎሰይ ኣብዚ ምብጽሑ። ከምቲ መንግስቲ ዘምሃሮም ንሳቶም ከ ሓላፍነት ተሸኪሞም ንሃገሮም ንህዝቦም ክኾኑ ከም ዘለዎም እየ ሓደራ ክብሎ ዝደሊ። በርከት ሃብኩም ዞም ደቀይ፣ ተሓጒሰ ዝወደይ፣ ተሓጒሰ፣ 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 ኣኺለኒ ተሓጒሰ፣ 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 ተሓጒሰ። ኣጸቢኩም ከ፣ ኣጸቢኩም፣ ኣጸቢኩም ወለድኹም መንግስትኹም ክትባርኹ ዝወደይ፣ ዝወደይ፣ ተሓጒሰ ዝወደይ፣ ተሓጒሰ። ሓንቲ ኣብዚ ናይ ላዕለዋይ ትምህርቲ ብፍላይ ግን ብሓፈሻ ኣብ ትምህርቲ ሲ፣ ተሳታፍነት ናይ ደቂ ኣንስትዮ ሕጂ ንስኻስ ካብ ነዊሕ ካብ ሰብዓታት፣ ሰማንያታት፣ ዝተፈላለየ ደረጃታት ናይ ሚኒስትሪ ትምህርቲ ዳታ እውን ኣለካ፣ ኣስፊርካ ኣለኻ ኣብዚ። ሕጂ ኣብ ከመይ ደረጃ ይርከብ? ምዕሩይ ገጹ ዶ ኸይድ ኣሎ? ናይ ብሓቂ ጽቡቕ ሕቶ እንድዩ እዚ ዝገርመካ። ማዕርነት ናይ ደቂ ኣንስትዮ ኣብ ትምህርቲ ኣብ ታሕተዋይ ደረጃ ጸገም የብሉን። ኣብ ኤርትራ ዝገርመካ ኣብ ኤሌመንተሪ ስኩል፣ ኣብዚ ሚድል ስኩል ገለ ክትሪኦ ከለኻ 50-50፣ ሓደ ሓደ ግዜ እውን ናይ ደቂ ኣንስትዮ ዝበዝሓሉ ግዜ ኣሎ። ናብ ላዕለዋይ ደረጃ እንዳኸድካ ክትከይድ ከለኻ ግን ኣዝዩ ኣሰካፊ እዩ ነይሩ፣ ብሕልፊ ኣብቲ መጀመርያ እዋናት ናይ ናጽነት። እዚ ኸኣ ርእሱ ዝኸኣለ ምኽንያታት ነይርዎ። ምኽንያቱ እቲ ባህላዊ ኩነታት፣ ናይ ሃይማኖት ጉዳያት ገለ ንሱታት ይጸልዎ ስለ ዝነበረ ይመስለኒ። ዳሕራይ ግን ኣብዚ ሃገራዊ ኮሚሽን ላዕለዋይ ትምህርቲ ሓደ ፖዚቲቭ ዲስክሪሚኔሽን ንብሎ ወይ ከዓ ሓጋዚ እዩ ዝበሃል ነገር ኣተኣታቲና ንደቂ ኣንስትዮ እንዳውሓዳ። ኣብ መጀመርያ ክንጅምር ከለና ሲ ቁጽሪ ደቂ ኣንስትዮ ተምሃሮ 25 ሚእታዊት ጥራይ ነይሩና። ዝገርመካ እዘን ኮሌጃትና ክጅምራ ከለዋ 25 ሚእታዊት ጥራይ እየን ደቂ ኣንስትዮ ነይረናና። ሕጂ እዚ ነገር እዚስ ብኸመይ ኢና ከነመሓይሾ? መሰረታዊ ነገራት እኳ ክግበር ዝግብኦ ተኾነ፣ እቲ ናይ ባህሊ ናይ ሃይማኖት ዝበሃል ነገር ግዜ ዝወስድ ስለ ዝኾነ፣ ሕጂ ንግዚኡ ዝኸውን ነገራት ደገፍ ክንገብር ኣለና ብዝብል፣ ሓደ ደረጃ ንታሕቲ ወሪድና ኣብ ዲግሪን ኣብ ዲፕሎማን ከም ዝኣትዋ ኢና ጌርና እተን ደቂ ኣንስትዮ ማለት እዩ። ሕጂ ንኣብነት ክልተ መእተዊ ንዲግሪ እንተ ደኣ ኮይኑ፣ ኣብ ሓደ ዓመት 1.8 ዘምጽኣ ደቂ ኣንስትዮ ናብ ዲግሪ ይኣትዋ ማለት እዩ። ሕጂ ብኸምዚ ኣፈርማቲቭ ኣክሽን ወይ ፖዚቲቭ ዲስክሪሚኔሽን ማለት እዩ። ኤግዛክትሊ፣ ከምኡ ኢና ጌርና ማለት እዩ። ሕጂ እዚ ምስ ተገብረ ብዙሓት ደቂ ኣንስትዮ ዕድል ናይ ላዕለዋይ ትምህርቲ ረኺበን፣ ኣብኡ ምስ ኣተዋ ከዓ በዲሀንዎ ጽቡቕ እየን ከዓ ዝኸዳ። ሕጂ ምናልባት ከይጋገ ኣብዚ መጽሓፍተይ ኣስፊረ ኣለኹ፣ ልዕሊ 45 ሚእታዊት ደቂ ኣንስትዮ እየን። ካብኡ ንላዕሊ ከማን ሕጂ እሞ ከዓ ካብኡ ንላዕሊ እንዳኾና ይመጻ ኣለዋ። ሕጂ ሓደ ሓደ ሰባት እቶም ኣወዳት ደገ ይኹብልሉ ስለ ዘለዉ እየን ኣዋልድ በዚሐን ገለ ብሉኻ። እዚ ግን ቅኑዕ ኣይመስለንን። ምኽንያቱ እተን ደቂ ኣንስትዮ ሕጂ ዋላ ኣብ ሃይ ስኩል ይኹን ኣብ ገለ ዝበዝሓ ደቂ ኣንስትዮ እተን ዝነፍዓ ተምሃሮ ከዓ ዝገርመካ ሽልማት ገለ ኣሎ እንዲ ብሕልፊ ኣብዚ ካልኣይ ደረጃ ቤት ትምህርትታት ዝህቦ እተን መብዛሕትአን ዝስለማ ክትርእየን ከለኻ እተን ደቂ ኣንስትዮ እየን ዝገርመካ። ሕጂ እቲ ድልየት ናይ እንታይ ትበሃል እታ ካብ ሳዋ ዛግረ ድያ ትበሃል? እዎ፣ ዛግረ፣ ሽልማት ናይ ዛግረ ኣሎ። ሕጂ ካብ እተን ኩለን ሃይ ስኩላት ከዓ እተን ካልኣይ ደረጃ ቤት ትምህርትታት ከዓ ነናተን ሽልማታት ኣታትየን ስለ ዘለዋ ክንሪኦ ከለና ኣብኡ ሕጂ መብዛሕትአን ዝስለማ እተን ደቂ ኣንስትዮ እየን ክትርእየን ከለኻ። ሕጂ እቲ ቁጽሪ እንዳተመዓራረየ ይኸይድ ኣሎ። ኣብ ዝሓሸ ደረጃ እዩ ዘሎ ኣብዚ እዋን እዚ ክበሃል ይከኣል እዩ። ኤክሰለንት። እሞ ዳርጋ ኣብ ሓፂር ዓመታት ሲ ንኢራን ክንወዳደራ ንኽእል ኢና። ናይ ኢራን ቁፅሪ ናይ ዩኒቨርሲቲ ግራጅዌት ዝገብራ ደቂ ኣንስትዮ ኣዝየን እየን ዝበዝሓ ካብቶም ደቂ ተባዕትዮ። እሱ ግን ካልእ ምስጢር ኣለዎ መስለኒ። እስኪ እንታይ እታ ናይ ምክንያቱ ሓደ ግዜ ሲ ኣብ ሊብያ ርክብ ናይ ዩኒቨርሲቲ ኣስመራ ምስተን ኣብ ሊብያ ዘለዋ ዩኒቨርሲታት ክንገብር ኢልና ምስ ገሽና፣ ኣብተን ዩኒቨርሲቲ ዑደት ክንገብር ከለና ሲ ኣብ ሓደ ዩኒቨርሲቲ ወሲዶምና፣ ትሪእዎን ኣለኹም ኣብዚ ቤት ትምህርቲ እዚ 70 ሚእታዊት ደቂ ኣንስትዮ እየን ተምሃሮ ኢሎምና። ሕጂ ናይ ብሓቂ ገሪሙና። ኣብ ሃገራት ኣዕራብ እሞ ከዓ 70 ሚእታዊት ደቂ ኣንስትዮ ኣብ ዩኒቨርሲቲ ስለምንታይ ከምዚ ኮይኑ ኢልና ሓቲትናዮም። ዳሕራይ ዝሃቡና መልሲ ናይ ብሓቂ ይገሪሙና። ደቂ ተባዕትዮ 20 ድዮም 20 ገለን ዕድሚኦም ምስ ኮኑ ካብቲ መንግስቲ 250 ሽሕ ድዩ፣ ብልክዕ ክዝክሮ ኣይክእልን እቲ ገንዘብ፣ ካብ መንግስቲ ሓገዝ ይወሃቦም እዩ። ነተን ሓገዝቲአን ወሲዶም ናብ ካልእ ሃገራት ከይዶም ነጋዶ እዮም ዝኾኑ። ሕጂ እተን ደቂ ኣንስትዮ ግን ኮፍ ኢለን ኣብ ትምህርተን እየን ዝከታተላ። ናይ ሊብያ እኳ ክቱር ናይ ነዳዲ ጸጋ። እሞ ሕጂ ናይ ኢራን ከኣ ሲ ከምኡ ዶ ይኸውን? I don't know፣ እንድዒ ኣይፈልጦን። ኢራን ፍሉይ እዩ። It's a different situation። ኣብቲ ናይ ግዜ ሻህ ነበረ፣ ሕጂ ቁፅሪ ናይ ደቂ ኣንስትዮ ተሳታፍነት ብጣዕሚ ትሑት እዩ ነይሩ። ኣብዚ ሕጂ ግዜ ግን ላዕለዋይ ደረጃ ዝፈርያ ዘለዋ እቲ ዩኒቨርሲታት ዳርጋ 55 ካብ ሚእቲ፣ 60 ካብ ሚእቲ ተወዳደርቲ ከዓ ኣብ ዝለዓለ ደረጃ ሚኒስትሪታት ገለ ዝበፅሓ እውን ትካላት ዝመርሓ ኳሊቲ ስታይ ዘለዎ እዩ እቲ ናይ ኢራን። ከምዚ ናይ ሊብያስ ኣይኮነን። ፅቡቅ ሰሪሖም ኣለዉ ማለት እዩ። ናይ ሊብያ ግን ክቱር ፀጋ ናይ ነዳዲ ስለ ዝነበረ ናይ ገዛኻ፣ ናይ መመርዓዊኻ፣ ናይ ገለ ብዙሕ እዩ ዝወሃብ ነይሩ ነቲ ነፍሲ ወከፍ ዜጋ። እቶም ደቂ ተባዕትዮስ በቋራጭ በቃ ናብ ንግዲ ናብ ገለ ንኸዱ ማለት እዩ። ራይ፣ ነዊሕ ግዜ ሒዘካ ዘለኹ ግን ኣነ ኣድኪመካ ኣለኹ። ናብ ምዝዛም ገጽና ክንከይድ ኢና፣ ግን ሓንቲ ትክፍ ሸነኽ ኣላ። እዚኣ ሕጂ ንኤርትራ ጥራሕ ኣይኮነትን፣ ንምሉእ ኣህጉር ኣፍሪቃ ትብድህ እያ። እዚኣ ብሬን ድሬን ትበሃል። ጽረት ኣእምሮ ዲኹም ኢልኩማ ዘለኹም? ጽረት ኣእምሮ። ምዝቋቕ ምሁራዊ ዓቕሚ ሰብካ ማለት እዩ። ሕጂ ንኤርትራ ንበይና ዘጋጥማ ኣይኮነን። ኦፍ ኮርስ ንኩለን ሃገራት ኣፍሪቃ ከጋጥመን ዝጸንሐ እዩ። ምናልባት ናትና ቁሩብ ፍሉይነት ክህልዎ ክእል፣ ግን ነዚስ ብኸመይ ትርእዮ? ብዛ መጽሓፍካ ኦፍ ኮርስ ጽቡቅ ጌርካ ኣድረስ ጌርካ ኣለኻ። ክልተ ሰለስተ ሌክቸርስ ዝሃብካየን እውን እታ ናይ ቻይና ተመክሮ ግዜ ማኦ ሴቱንግ ገለ ኣላ እሞ ንሳ ካፊልካ ብሓፈሻ እቲ ኣጠማምታኹምሲ ከመይ እዩ ነይሩ? እወ፣ ሕጂ ብሬን ድሬን ክንብል ከለናስ ከም ዝበልካዮ ንኤርትራ ጥራይ ዘጋጥማ ጉዳይ ኣይኮነን፣ ኣብ ምሉእ ዓለም ዘሎ እንድዩ። ሕጂ እስኪ ንተኸታተልኪ ምእንቲ ክበርሃሎም ሲ እቲ ናይ እንግሊዝኛ ብሬን ድሬን ዝብል ኣብርህ ኣብለልና እሞ። እወ፣ ብሬን ማለት እዩ። ብሬን ድሬን ክንብል ከለና ጽረተ ኣእምሮ ተባሂሉ እንድዩ ተተርጒሙ ዘሎ። ሕጂ እንታይ ማለት እዩ? ሓንቲ ሃገር እቶም ቀንዲ ምሁራታ ወይ ከዓ ክኢላታታ ብዓቕሚ ይኹን ብስኪል ይኹን ብሞያ ቀንዲ ክኢላታታ ናብ ካልእ ሃገር ክኸዱ ከለዉ እቲ ኣእምሮ ካብታ ሃገር እቲኣ ናብ ካልእ ሃገር ይኸይድ ኣሎ ማለት እዩ። እዚ ጽረት ይዝቆቕ ኣሎ። ይጸርር ኣሎ። እቲ ኣእምሮ ሲ ናብ ይኸይድ ኣሎ ማለት እዩ። ኣብ ዓዲ ክጥቀምሉ ዝግብኦም ዝነበረስ ናብ ካልእ ሃገር ይኸይድ ኣሎ ማለት እዩ። ሕጂ እዚ ጽረት ኣእምሮ ንብሎ ዘለና ወይ ከዓ ብሬን ድሬን ኣብ ኤርትራ ጥራይ ዘይኮነስ ኣብ ኩሉ ሃገራት እዩ። ሕጂ ኣብ ኤሮጳ እንተ ደኣ ርኢናዮ ብብዝሒ ሰባት ናብ ኣሜሪካ ናብ ካናዳ እንዳኸዱ እዮም ዝሰርሑ ዘለዉ። ዳማ ክኽጣቲ ክዳንኪ ግበሪ። ኣንቲ ሓላል መሬት፣ ወላዲት ናጽነት፣ ገበን ተመሊሱ፣ ሰጊድ ተነስኒሱ፣ ዳማ ክኽጣትሪ፣ ክዳንኪ ግበሪ። ኣንቲ ሓላል መሬት፣ ወላዲት ናጽነት፣ ገበን ተመሊሱ፣ ሰጊድ ተነስኒሱ።